مصحف ምሳሌ معرف 28 رسيان زيسقوم زيبلوم يهدمو صادقان ግና ከም ሽደን አንበሳ ይተብዑ ስራ አበሳ ሃገርሲ ሓለቃታታ ይበዝሑ ምሳላ አስተውዓልትን ጥበበኛን ሰብ ግና ህልዋታ ይነውሕ ንመስኪን ዘጨንቕ ድኻስ ከምቲ ደምሲሱ እንጌራ ዝኸልእ ዝናም እዩ መፍረስቲ ሕግን ረሲአን ይንእድዎም ሓለውቲ ሕግ ግና ይዋግእዎም እኩያት ሰባትሲ ቅንዕና አያስተውዕልን እቶም ንእግዚአብሔር ዝደልይዎ ግና ኩሉ የስተውዕሉ ካብቲ ብጠዋይ መገዲ ዝኸይድ ሃብታምሲ ብንጽህና ዝመላለስ ድኻይ ሓይሽ ንሕጊ ዝሕልዎስ አስተውዓሊ ውሉድ እዩ ምስ ሓሻሻት ዝመሓዞ ግና ነብኡ ይሕፍሮ እቲ ብዘይግባእ ረብሓን ሓረጣን ገንዘቡ ዘብዝሕ ነትን መሳኽን ዝርሕርሓሎም ይእክበሉ እቲ ሕጊ ኸይሰምዕ ኢሉ እዝኑ ዝመልስ ጸሎቱ እኳ ፍንፉን እዩ እቲ ንቕኑዓት ኣጋጊዩ ናብ እኩይ መገዲ ዘእትዎም ባዕሉ ኣብ ጉድጓድ ይወድቕ እቶም ፍጹማት ግና ሰናይ ክወርሱ እዮም ሃብታም ሰብ ጥበበኛ ዝኾነ ይመስሎ ግና ከኣእምሮ ዘለዎ ድኻ ይዕዘቦ ጻድቃን እንተተዓወቱ ዓብዩ ክብሪ ይኸውን ረሲአን ልዕል እንተበሉ ግና ሰብ ይሕባእ ገበኑ ዝኽውል ኣይሰልጦን እቲ ዝናዘዘሉ እሞ ዝሓድጎ ግና ምሕረት ይረክብ ኩሉ ግዜ ዝፈርህ ሰብ ብፁዕ እዩ ልቡ ዘይትርር ግና ኣብ መከራ ይወድቕ ኣብ ድኻ ህዝቢ ዝገዝእ ረሲእ ከም ዝጓዝም አንበሳን ከም ጥሙይ ድብን እዩ ኣእምሮ ዘይብሉ መስፍን ብዙሕ የግፍዕ ንፍገት ዝጸልእ ግና መዓልታቱ የንውሕ ደም ነፍሲ ዝኸበዶ ሰብ ክሳዕ መቓብር ይሃድም ሓደ እኳ ኣይዕገቶ ብዘይ መንቅብ ዝመላለስ ይድሕን ብጠዋይ መገዲ ዝኸይድ ግና ብኡቡኡ ይወድቕ ግራቱ ዝከናኸን እንጌራ ይጸግብ ደድሕሪ ምናምን ዝስዕብ ግና ሽጋር ይጸግብ እሙን ሰብ ኣዝዩ ይባረኽ እቲ ክህብትም ኢሉ ዝህወኽ ግና ከይተቐጽዐ ኣይተርፍን ኣድልዎ ሰናይ ኣይኮነን ሰብ ምእንቲ ቁራስ እንጌራ ይብድል ክፉእ ዝዓይኑ ሰብ ክህብትም ይቕልጥፍ ሽጋር ከም ዝወርዶ ኸዓ ኣይፈልጥን ካብቲ ብልዙብ ልሳን ዘቀባጥርሲ እቲ ንሰብ ዝግስጾ ድሓር ዝበለጸ ሞጎስ ይረክብ እቲ ካብ ኣቦኡን ኣዲኡን ዝሰርቕ እሞ ሓጢኣት ኣይኮነን ዝብል ንሱ መሓዛ መጣፍኢ እዩ ረብሓ ዝሃርፍ ሰብ ባእስየ ልዕል ብእግዚአብሔር ዝእመን ግና ይጸግብ ብልቡ ዝእመን ዓሻ እዩ ብጥበብ ዝመላለስ ግና የምልጥ ንድኻ ዝህብ ገለ ኣይጎድሎን ነቲ ኣዒንቱ ዝዕምቶ ግና ብዙሕ መርገም ይወርዶ ረሲአን ልዕል እንተበሉ ሰብ ይሕባእ እንተጠፍኡ ግና ጻድቃን ይዕምሩ